ክቡራን ተኸታተልቲ መደብና፣ ከመይ ሓዲርኩም፣ ከመይ ውዒልኩም? ምሳኹም ሬድዮ ድምፂ ሓርነት ኣህጉራዊ ውህደት ሃገራዊ ካብ ሃገረ ሽወደን። እዚ ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን እዩ። ክቡራን ተኸታተልቲ መደብና እምበኣር፣ መደብና መደብኩም መደብ ድምፂ ሓርነት ኣህጉራዊ ውህደት ኣብ ኤፍኤን 88 ሜጋሃርትዝ ዝርከብ ኮይኑ፣ ብክልቲኦም ዕላውያን ቋንቋታትና ነናይ ፍርቂ ሰዓት ፍኖ መደቡ እንሆ ይጅምር። ሎሚ ቀዳም ዕለት 2 ሰነ 2016 ዓመተ ምህረት ፈረንጂ ሰዓት 1 እምበኣረይ መደብና ንዓኹም ንቅዱሳት ተኸታተልቲ መደብና ኣብ ዝሓለፈ ቀዳም ብቴክኒክ ምኽንያት ስለ ዘይነበረ ናይ ክልተ ሰሙን ዜና ከነመሓላልፍ ክንፍትን ኢና። ምስኡ እውን ቀጺልና ክቡራን ተኸታተልቲ መደብና እምበኣረይ ኣገዳሲ ርእሲ ዓንቀጽ ስውኣትና ኩሉ ግዜ ኣብ ልብና ሕዙእ ቦታ ኣለዎም ብዝብል፣ ብተወሳኺ እውን ብዛዕባ ዕዉት ህዝባዊ ማዕበል ናይ ጂኔቫ፣ ገለ ገለ ክንብለኩም ኢና። ብተወሳኺ ክቡራን ተኸታተልቲ መደብና ዘለኩም ርእይቶ፣ ሓበሬታ፣ ሰላምታ፣ ሕብረተሰባዊ ርኽክብ ይኹን ናይ ዝኾነ ይኹን ምርጫ ደርፊ፣ ከምኡውን ኣገዳሲ ምኽርን ለወባን ምስ ዘለኩም ሓንጎፋይ ኢልና ንቕበሎ። ሓሙስ ናባና ክመጽእ ኸኣ ደጊምና ነዘኻኽር። ቀጥታ ክትረኽቡና ምስ ትደልዩ ናይ ስቱድዮና ቁጽሪ ስልኪ 0312690 ክኸውን ከሎ ካብ ውሽጢ ሃገረ ሽወደን፣ ካብ ወጻኢ ምስ ዝኸውን ከኣ 0046312619 ኢልኩም ሓንጎፋይ ኢልና ንቕበሎ። ብተወሳኺ ድሕሪ መደብና ምዝዛሙ ኸኣ ኣብ ዩቱብ ሙሉእ ትሕዝቶና ከነብል ኢና። ምሳና ክትራኸቡ ትደልዩ ኸኣ ድምፂ ሓርነት ጂሜይል ኢልኩም ከኣ ዘለኩም ርእይቶን ሓበሬታን ምኽርን ክትቡና እና ኣዘኻኸርና ድሕሪ ቁሩብ ደቓይቕ ኣብ ኣርእስቲ ዜና ክንኣቱ ኢና። ከመይ ሓዲርኩም ክቡራን ተኸታተልቲ መደብና ኣሕዋትን ኣሓትን? ኣርእስተ ዜና ናይ ዕለት 2 ሰነ 2016 ዓመተ ምህረት ፈረንጂ። ፈጻሚት ሽማግሌ ናይ ሰልፊ ዲሞክራሲ ህዝቢ ኤርትራ ራብዓይ ሱር ኣኼባኣ ኣካይዳ። ዕዉት ሰላማዊ ሰልፊ ህዝባዊ ማዕበል ናይ ከተማ ጂኔቭ ስዊዘርላንድ ኣብዝሕ ኣቢልና ማለት ኣንውሕ ኣቢልና ክንዛረብ ኢና። ስርዓት ኣስመራ ኣብ ልዕሊ ሰብኣውነት ዝፈጸሞ ገበናት ናብ ቤት ጽሕፈት ሕቡራት ጸጥታ ተመሓላሊፉ፣ ዕድመ ፍልይቲ ሽማግለ ኸኣ እንደገና ተናዊሑ። መላኺ ስርዓት ኣስመራ ከም ኣመሉ ብወኪሉ የማነ ገብረኣብ ገይሩ ንኹሉ ኣሉታ ሂብሉ። ኣብኡ ኸኣ ነቶም ዝለኣኾም ሰለስተ ጋዜጠኛ ብሓሶት ከቃልሑ ሓደ ካብኦም ዕቑባ ከም ዝሓተተ ተፈሊጡ። እዚ ከምዚ ኢሉ እንከሎ፣ 47 ሃገራት ኣባላት ባይቶ ናይ ሰብኣዊ መሰላት መኽበርቲ ብዳርጋ መብዛሕትአን ኩለን ነቲ ብመርማሪት ኮሚተ ዝቐረበ ተቐቢለንኦ። ናይ ሕቡራት መንግስታት ሂዩማን ዎች ዝበሃል ናይ ኣምነስቲ ኢንተርናሽናልን ኤርትራ እታ ዝበዝሐ ስደተኛታት ተፍሪ ሃገር ከም ምዃና ተፈሊጡ። ኣዲስ ኣበባ ብሓደ መዓልቲ እቲ ዕዉት ሰላማዊ ሰልፊ ናይ ጂኔቭ፣ ኣብ ኣዲስ ኣበባ እውን ዕዉት ሰላማዊ ሰልፊ ኩሎም ኣብ ኣዲስ ኣበባ ብፍላይ መራሕቲ ውድባትን ተቃወምትን ህዝብን መንእሰያትን ዘለዎ ኣብ መደበር ስደተኛታት ከኣ ብዕሊ ሰፊሕ ሰላማዊ ሰልፊ ኣሽሓት ዝተሳተፍዎ ተኻይዱ። ሱዳን፣ ስዑድያ ምስ ኤርትራ ኣብ ዘዳውብ ሰፊሕ መሬታ ሰቲት ናብ ሃገረ ሳውዲ ዓረብያ ን99 ዓመት ኣካርያቶ ዝበሃል ኣሰንባዲ ወረ። ናይ መወዳእታ ዜናና፣ ኢትዮጵያ ኣብዚ ሕቡራት መንግስታት ናይ ጸጥታ ባይቶ ዘይቀዋሚት ኣባል ኮይና ብዝለዓለ ድምፂ ከም ተመርጸት ተፈሊጡ። ከምኡ እውን ኣብ ዓለምና 65.3 ሚልዮን ህዝቢ ስደተኛ ከም ዘሎ ጸብጻብ ናይ ሕቡራት መንግስታት ሓቢሩ። ዜና ብዝርዝር። ፈጻሚት ሽማግለ ሰልፊ ዲሞክራሲ ህዝቢ ኤርትራ ራብዓይ ስሩዕ ኣኼብኡ ኣካይዱ። ፈጻሚት ሽማግለ ሰልፊ ዲሞክራሲ ህዝቢ ኤርትራ ብዕለት 26 ሰነ 2016 ካብ ካልኣይ ጉባኤ ሰልፊ ንደሓር ራብዓይ ግዚኡ ኣኼብኡ ከም ዘካየደ ገሊጹ። ፈጻሚ ሽማግለ ኣብዚ መንገዲ ዘመናዊ መራኸቢ ዘካየዶ ኣኼብኡ ኣቐዲሙ ዝቐረበሉ ናይ ነፍሲ ወከፍ ቤት ጽሕፈት ናይ ዝሓለፈ ኣርባዕተ ወርሒ ጸብጻብ ዝርዝር ተመያይጡ። ብዝቐረበሉ ጸብጻብ መሰረት ከኣ ኣገዳሲ ውሳኔታት ኣመሓላሊፉ ናይ መጻኢ መደባቱ ከኣ ሓንጺጹ። ኣኼባ ፈጻሚ ሽማግለ ኣብዚ ቀረባ ግዜ ንጸብጻብ መርማሪት ኮሚሽን ሰብኣዊ መሰላትን ንምድጋፍ ኣብዚ ግዜ ቀረባ ደለይቲ ፍትሒ ለውጥን ኤርትራውያን ኣብ ኩሉ ኩርናዓት ዓለም ብፍላይ ድማ ኣብ ጅነቫ ንዘርኣይዎ ማዕበላዊ ተሳትፎ ከኣ ንኢዱ። እዚ ህግደፍ ዘርዓደ ማዕበላዊ ምልዓል ኣብ ዓመት ሓደ ግዜ ወይ ፍሉይ ኩነታት ክጋጠም እንከሎ ጥራሕ ዘይኮነ ቀጻልነት ብዘለዎ ኣገባብ ክትሓዝ ከም ዘለዎ ከኣ መዚኑ። ኣተሓሕዝኡ ድማ እቲ ጉዳይ ሰብኣዊ መሰል ዝምልከት ኮሚሽን ንኻልኦት ትካላት ውድብ ሕቡራት ሃገራት ነቲ ጉዳይ እዚ ብዕቱብነት ሒዞም ኣብ ንብዓት ህዝቢ ኤርትራ ዝሕስብ፣ ይቕሬታ፣ ንንብዓት ህዝቢ ኤርትራ ዝብሕስ መደምደምታ ክገብርዎ ከብጽሕዎ ከኣ ኣትሪሩ ጸዊዑ። ብቕዋም መሰረት ሰልፊ ዲሞክራሲ ህዝቢ ኤርትራ ኣኼባ ፈጻሚ ሽማግለ ኣብ ነፍሲ ወከፍ 4 ወርሒ እዩ ዝካየድ። ምስኡ እውን ብዕለት 28 ወርሒ 6 ኣገደስቲ ኣኼባታት ናይ ክልተ ዓበይቲ ውራያት ናይ ሰልፊ ዲሞክራሲ ህዝቢ ኤርትራ ሽማግለታት ኣዳለውቲ ኣኼባታተን ገይረን። እሱ ኸዓ ቀዳማይ ኣሰናዳኢ ሽማግለ ዞባ ኤውሮጳ ሰፊሕ ፌስቲቫል ሰልፊ ኩሉ ስራሓተን ሰሪዐን ጽቡቕ ዝኾነ ምድለዋት የዳላድላ ከም ዘለዋ ተሓቢሩ። ጂኔቭ። ውዕሎ ሰላማዊ ሰልፊ ጂኔቭ ብዕለት 23 ሰነ 2016 ታሪኻዊት ሰላማዊ ሰልፊ ጂኔቭ ኣብ ዝለዓለ መዝገብ ናይ ታሪክ ህዝቢ ኤርትራ ብዝለዓለ ተሳፍነት ካብ ዝተፈላለዩ ኩርናዓት ዓለም ዝመፁ ካብ ሙሉእ ኤውሮጳ፣ ኣሜሪካ፣ ኣውስትራልያ፣ ካናዳ፣ እስያ፣ ማእከላይ ምስራቅ ብሰላም ኣድማዒ ኮይኑ ተዓዊቱ ተፈጺሙ። እቲ ካብ ዕለት 22 ጀሚሩ ንከተማ ጂኔቭ ዝኣተወ ኤርትራዊ ካብ ትጽቢቱ ንላዕሊ ነታ ኣዳላዊት ኮሚተ ከም ነበረ ከዓ ሓቢሮም። ኣኽበርቲ ጸጥታ ናይቲ ሃገር ብብዝሒ ኣውቶቡሳትን ሚኒባሳትን ምስ ረኣዩ ኣብቲ ዝተፈቕደ ቦታ ልዕሊ 10,000 ህዝቢ ክሕዝ ከም ዘይክእል ስለ ዝተሓበሩ ኣብ ከባቢኡ ዝርከብ ጎልጎል ትሕቲ ገረብን ክኸውን ከዓ ሓበሬታ ተዋሂቡ። እቲ ተሳታፋይ ናይቲ ታሪኻዊ ዝኾነ ሰላማዊ ሰልፊ ከዓ ብግቡእ ነቲ መምርሒ ተመልኪቶም ኣብ ህዱእ ዝኾነ ስነ ስርዓት ሓዘል ከም ዝርከቡ ብስልኪ ካብ ዘረጋገጽናዮ ሓበሬታ እዩ። እዚ ከምዚ ኢሉ እንከሎ ብዕለት 23 ሰነ ከዓ ኣብ ኢትዮጵያ ኣብ ኩለን መደበር ስደተኛታት ናይ ኢትዮጵያ ኣደናቂ ዝኾነ ኣገባብ ነቲ ናይ ሕቡራት መንግስታት መርማሪት ኮሚቴ ዝሕግዝ ገይሮም። እቲ ፍልይ ዘብሎ ናብዚ እንተሃልዩ እቶም ደቂ ተባዕትዮ ርእሶም ላጽዮም ቀይሕ ማልያ ተኸዲኖም፣ እተን ደቂ ኣንስትዮ ከዓ ጸሊም ጉልባብ ተጎልቢበን እቲ ምረትን ዘሎ ሕሰም ናይ ህዝቢ ኤርትራ ዝገልጽ ከምኡ እውን ተመሳሳሊ ዝኾነ ምርኢት እናገበሩ እዮም እቲ ሰላማዊ ሰልፊ ኣማዕሪጎሞ። ኣብ ውሽጢ ኣዲስ ኣበባ ከዓ ብዙሓት ኣባላት መሪሕነት ናይ ዝተፈላለዩ ውድባት ዝተሳተፍዎ መንእሰያትን ብብዝሒ ኤርትራውያን ዘለዎ ኣብ ጥቓ ቀጽሪ ናይ ሕቡራት ሃገራት ኣፍሪቃ ከይዶም ሰላማዊ ሰልፊ ገይሮም። እቲ ትሕዝቶ ናይ ሰላማዊ ሰልፊ ከዓኒ ንዝምልከቶም ብምልዓል ካብቶም ናይ ሓድነት ሃገራት ኣፍሪቃ ሰብ መዚ ከዓ መጺኦም መተባብዒ ዝኾነ መደረ ከም ዝገበሩ ካብኡ ዝመጽእ ሓበሬታ የረጋግጽ። ምስኡ እውን ኣቐዲሙ ኣብ እስራኤል ኣብ ከተማ ተል ኣቪቭ ብጣዕሚ ብዘደንቕ ውዕውዕ ዝኾነ ሰላማዊ ሰልፊ ካብ ኩሉ ኩርናዓት ናይ ሃገር እስራኤል ዝተኣከቡ ብኣሽሓት ዝቑጸሩ ብብዝሒ ደቂ ኣንስትዮ ዘለዎ ከዓ ዕዉት ሰላማዊ ሰልፊ ንስርዓት ህግደፍ ዘባህረሮን ዘርዓዶን ከም ዝነበረ ከዓ እቲ ዜና ይሕብር። ስርዓት ኤርትራ ኣብ ልዕሊ ሰብኣውነት ዝፈጽሞ ገበናት ናብ ቤት ጽሕፈት ጸጥታ ሕቡራት ሃገራት ተመሓላሊፉ። ዕድመ ፍልይቲ ሽማግለ ድማ ተናዊሑ። ብ1 ሓምለ 2016 ዘካየዶ ኣኼባ እተን 47 ዝኣባላቱ ባይቶ ሰብኣዊ መሰላት ሕቡራት ሃገራት ነቲ ኤርትራ ብዝምልከት ብመርማሪት ኮሚሽን ዝቐረበ ውሳነን ሓሳብን ኣድላይን ተመጣጠንን ስጉምቲ ኣንጻር ገበን ናይ ቤት ምኽሪ ጸጥታ ኣመሓላሊፍዎ። እቲ ስጉምቲ ነቶም ካብ 1991 ጀሚሮም ኣንጻር ሰብኣዊ መሰል ክፍጸም ዝጸንሐ ገበን ዝሕተቱ ሰብ መዚ ኤርትራ ዝምልከት ጥራሕ እዩ። ብዘይካዚ ናይታ ጉዳይ ሰብኣዊ መሰል ኣብ ኤርትራ እትከታተል ጸንሐት ሽማግለ ዕድመ ን1 ዓመት ክናዋሕ ከዓ ወሲኑ። እቲ ውሳኔ ነቲ ጸብጻብ መርማሪት ኮሚሽን ብሰብኣዊ መሰላት ኤርትራ ዝተጠቕሰ ብመንግስቲ ኤርትራ እተፈጸመን ዝፍጸም ዘሎን ስልታውን ጃምላውን ሰፊሕ ገበን ኣብ ልዕሊ ሰብኣዊ መሰል ብተሪር ከዓ ኮኒኑ። እቲ ልኡኽ ሶማልያን ካልኦት 11 ልኡኻትን ተነዲፉ ዝቐረበ ድሕሪ እቲ ዝተቐረበ ውሳኔ ብዘይ ድምፂ ብምሉእ ድምፂ እዩ ሓሊፉ። ኣብዚ መስርሕ ናይ ሓሙሽተ ሃገራት ልኡኻት እቲ ውሳኔ ንቤት ምኽሪ ጸጥታ ወሲኽካ ናይ ኩሎም ዝምልከቶም ትካላት ሕቡራት ሃገራት ክቐርብ ዝብል ዓንቀጽ ዘለዎ ዕቃቤ ኣመዝጊቦም። እቶም ነዚ ዕቃቤ ዘመዝገቡ ልኡኻት ከኣ ናይ ቦሊቪያ፣ ቺና፣ ኩባ፣ ኢኳዶርን ሩስያን እዮም። ልኡኽ ኔዘርላንድን ሆላንድ ንሕብረት ኤውሮጳ ወኪሉ ኣብ ዘስምዖ ቃል፣ ነቶም ነቲ ንድፊ ውሳኔ ዘቕረቡ፣ ነቶም ካልኦት ልኡኻት ንምርድዳእ ዝገበርዎ ጻዕርን ልኡኽን ኤርትራ ነቲ ሒዝዎ ዝነበረ ንድፊ ክገድፎን ዝገበርዎ ኣበርክቶ ከኣ ንኢዱ። ነቲ ናይ ሕብረት ኤውሮጳ ቃል ልኡኻት ኣፍሪቃ ነቲ ውሳኔ ዝያዳ ኣብ ምትራሩ ሓገዝቲ ከም ዘይነበሩ ከኣ ኣይሓብአን። መራሕቲ ልኡኽ ኤርትራ የማነ ገብረኣብ ከኣ ነቲ ውሳኔ ብምሉኡ ኣሉ ኢሉ ብትሪ ኮኒንዎ። ብተወሳኺ ሁማን ራይት ዎች ዝነበረ ሸሞንተ በርጌሳውያን ማሕበራት ኣብ ኤርትራ ዝፍጸም ዘሎ ተግባራት ብትሪ ዝኹንን፣ እቶም 47 ልኡኻት ሰብኣዊ መሰል ውድብ ሕቡራት ሃገራት ነቲ መርማሪት ኮሚሽን ሰብኣዊ መሰል ኤርትራ ዝቐረበ ውሳኔታት ለበዋታት ከጽድቑ ናብታ መርማሪት ኮሚሽን ዕድመ ከናውሑ ዝጽውዕ መግለጽታት ኣቕሪበን። ናይ ጅቡትን ናይ ሶማልን ልኡኽ ኣብቲ ዝገበርዎ ርእይቶ፣ ነቲ ዝመጽእ ዘሎ 1 ሓምለ 2016 በቲ ኮሚሽን ዝመሓላለፍ ዝምልከት ንድፊ ውሳኔ ከም ዘለዎም ከኣ ሓቢሮም። እዚ ከምዚ ኢሉ እንከሎ፣ እቲ ኣኼባ ክካየደሉ ኣብ ዝነበረ ግዜ፣ ኣብ ከባቢ ቤት ጽሕፈት ውድብ ሕቡራት ሃገራት ኣብቲ ናይ ዝሓለፈ ዓመት ዝወሓደ ቁጽሪ ዝነበሮ ደገፍቲ ህግደፍ ሰላማዊ ሰልፊ ከካይዱ ነይሮም። ምስዚ ዝተዛመደ ከኣ ጂኔቫ ካብ 23 ሰነ 2010 ነቲ ብገበ ኣብ ልዕሊ ሰብኣዊ በደል፣ ኣብ ልዕሊ ሰብኣዊ መሰላት ዝሕተቱ ላዕለዎት ሓለፍቲ መንግስቲ ኤርትራ ዘቃልዕ ጸብጻብ መርማሪት ኮሚሽን ሰብኣዊ መሰላት ኤርትራ ዝድግፍ ኣዝዩ ሰፊሕ ሰላማዊ ሰልፊ ደለይቲ ፍትሒ ትጽበ ኣላ። ካስል። ኣብ ከተማ ካስል ስርዓት ህግደፍ ኣብ ልዕሊ ህዝብና ዘውርዶ ዘሎ ግፍዒ ዘጥቅዖም መንእሰያት ነበርቲ ከተማ ካስል ብዘበገስዎ መሰረት፣ ምስ ማሕበር ምትሕግጋዝ ኤርትራውያን ካስልን ከባቢን ብምውሃድ ብ20 ሰነ 2016 ኣብ ሰዓት 1 ክሳብ ሰዓት 3:30 ሰላማዊ ሰልፊ ኣካይዶም። ኣብቲ ሰላማዊ ሰልፊ ኣገደስቲ ካብ ምምሕዳር ናይ ከተማ ካስል፣ ኣገደስቲ ጽሑፋት ካብ ኤርትራውያን፣ ካብኡ ከኣኒ ቀጺሉ ኣብ መጋበእያ ቤት ፍርዲ ዓለም ከተቕርብ ዝጽውዕ መርማሪት ኮሚሽን ዝሃበቶ ንድግፍ ዝብል፣ ደገፍቲ ህግደፍ ኣብ ጎኒ ህዝቦም ክስለፉ ዝጽውዕ ዝብሉ ጭርሖታት እናጨርሑ ናይ 1 ሰዓት ክሳብ ሰዓት 3:30 ውዒሎም። ኣብ መጨረሽታ ድማ መልእኽቶም ንዝምልከቶም ኣካላት ብወገን ጀርመን ንኣቶ ያን ቤኔዲክ ሓላፊ ቤት ምኽሪ ወጻእተኛታት፣ ንወይዘሮ ካትሪን ሮትካች ምስ ናይ ስደተኛታት ርክብ ሓላፊት፣ ከንቲባ ካስል ድማ ብመልእኽቲ፣ ኣቦ ወንበር ቤት ምኽሪ ወጻእተኛታት ኣቶ ሳይጊን ከኣ ብኣካል ተረኺቡ ሰላማዊ ሰልፊ ተዓዘቡ፣ መልእኽቲ ናብ ሰላማዊ ሰልፊ ተረከቡን። ኣብ መጨረሽታ ምስ ተዓጀብቲ ፖሊስ ናይቲ ከተማ ብስነ ስርዓት ሰዓት 3:30 ሰላማዊ ሰልፊ ተዛዚሙ። ዝበዝሓ ሃገራት ኣባላት ባይቶ ሰብኣዊ መሰላት ኣብ ኤርትራ ገበን ኣንጻር ሰብኣዊ መሰል ይፍጸም ዝብል ብጸብጻብ መርማሪት ኮሚሽን ከም ዝድግፋ ገሊጸን። እቲ ብዕለት 21 ሰነ ኣብ ጀኔቫ ዝተጋበኤ መበል 32 ስሩዕ ኣኼባ ሰብኣዊ መሰላት ዝተሳተፉ ሃገራት መብዛሕትአን ብመርማሪት ኮሚሽን ዝቐረበ ኣብ ኤርትራ ገበን ኣንጻር ሰብኣውነት ይፍጸም ኣሎ ዝብል ጸብጻብ ከም ዝደገፍኦ ኣረጋጊጸን። ኣቦ ወንበር መርማሪት ኮሚሽን ብ8 ሰነ ዝቐረበ ኣብ ልዕሊ ኤርትራ ገበን ኣንጻር ሰብኣውነት ይፍጸም ኣሎ ዝብል ጸብጻብ ነቲ ገበን ዝፈጸሙ ናብ ኣህጉራዊ ቤት ፍርዲ ክቐርቡ ዝብል እማመ ዝሓዘ ምሉእ ጸብጻብ ናብቲ ባይቶ ድሕሪ ምቕራቡ ዝተፈላለያ ሃገራት ርእይተን ክህባ ከኣ ተሓታ። ወኪል መንግስቲ ኤርትራ ሰማእታት እንዝክረላ ዕለት ንጽባሒቱ ኣሽሓት ዜጋታት ንጸብጻብ መርማሪ ኮሚሽን ንምቅዋም ኣብ ጂነቭ ተኣኪቦም ከም ዘለዉ ምጥቃስ፣ ብኣንጻር ግን መርማሪት ኮሚሽን ንሓንቲ ኣፍሪቃዊት ሃገር ኣብ ኣህጉራዊ ቤት ፍርዲ ገበኛት ንምቕራብ ይጽዕር ምህላዉ ወቒሱ። በዚ ገበን እዚ ክትክሰስ ዝግባኣ ኢትዮጵያ ክብል ከኣ ዘይነበረ ኣብ ዘይርእሱ ተኣትዩ ዘረብኡ ዛዚሙ። ናይ 1997 ክትግበር ምርጫ ክካየድ፣ ብዘይ ፍርዲ ተኣሲሮም ዘለዉ ፖለቲከኛታት፣ ጋዜጠኛታት፣ መራሕቲ ሃይማኖት ክፍትሑ ዝብል እማመ ብምቕራብ፣ መንግስቲ ኤርትራ ምስ መርማሪት ኮሚሽን ብምትሕብባር ኩነታት ሰብኣዊ መሰላት ከመሓይሽ ከኣ ጸዊዐን። እተን ዝተፈላለያ ሃገራት፣ ንኣብነት ከም ኣውስትራልያ እውን ካብተን ሃገራት ኤውሮጳ ዝተፈላለየ ርእይቶ ኣይነበረን። ምሉኣት ሃገራት ኤውሮጳ ግን ንዕኡ ደጊፈን። ኩባ፣ ቻይና፣ ቬኔስዋላ ከኣ ንጉዳይ ሰብኣዊ መሰላት መልክዕ ምሓዙ ከም ዝቃወማ ብምጥቃስ፣ ምስ መንግስቲ ኤርትራ ዘተን ልዝብን ክቕጽል፣ ኣህጉራዊ ጸገማት መንግስቲ ኤርትራ ብግቡእ ተረዲኡ ንምፍትሑ ክተሓጋዝ፣ ሰብኣዊ መሰላት ብውሽጢ ጉዳይ ሃገራት ጣልቃ ከይኣትውን ኣተሓሳሲበን። ከም ጋናን ቦትስዋናን ዝኣመሰላ ሃገራት ናይ ኣፍሪቃ 1997 ቅዋም ክትግበር ብምጽዋዕ፣ ወኪል ጅቡቲ ከኣ ብዛዕባ እቶም ጌና ሃለዋቶም ጠፊኡ ኣሎ ዝብሎም 13 ምሩኻት ኲናት ደሃዮም ንምግባር ኣህጉራዊ ማሕበረሰብ ጻዕርታት ክቕጽል ጸዊዑ። ኬንያ ብወገና ብመርማሪት ኮሚሽን ዝቐረበ ጸብጻብ ግቡእ ኣቓልቦ ክግበረሉ፣ እማመ እታ መርማሪት ሽማግለ ከኣ ክትግበርን ተማሕጺኑ። ሰበ ስልጣን መተሓሳሰቢ ዘድልዮ ናይ ሱዳን ግና እታ ኮሚሽን ከይበጽሐት ገበን ኣንጻር ሰብኣዊ መሰላ ይፍጸም ኣሎ ዝብል ጸብጻብ ምቕራቡ ፖለቲካዊ ድፍኢት ኣለዎ ክትብል ከኣ ምትእምማና ገሊጻ። ብዘይካተን ወከልቲ ሃገራት ኣብ ዝተፈላለያ ማሕበራት ዝርከቡ ኤርትራውያን ኣህጉራውያን ተጣበቕቲ ሰብኣዊ መሰላት ነቲ ብመርማሪት ኮሚሽን ዝቐረበ ጸብጻብ ብምድጋፍ መደረኦም ኣስሚዖም። ባይቶ ሰብኣዊ መሰላት ኣብ ኣኼብኡ ቅድሚ ምዝዛሙ ኣብ መወዳእታ ናይ ወርሒ እዚ ሓምለ ከኣ ክፍጸም ከም ምዃኑ ትጽቢት ተገይሩሉ ተፈጺሙ ከኣ ኣሎ። እቲ ውልቃዊ መራኺ ስርዓት ህግደፍ ፍሽለቱ ኣብ ጂኔቭ በቲ እሱ ዝበሎ ንኣሜሪካን ንኢትዮጵያን ምኽሳስ ጥራሕ ዘይኮነ፣ ነቶም ነቲ ናይ ጂኔቫ ነቶም እኩባት ውሑዳት ናቱ ከተባብዑ ኢሎም ዝመጹ ሰለስተ ጋዜጠኛታት፣ ሓደ ህቡብ ጋዜጠኛ መሓመድ ዑመር ካብቲ ስርዓት ራሕሪሑ ዕቑባ ከም ዝሓተተ ከኣ ካልኣይ ክሳራ ናይቲ ስርዓት ህግደፍ ከም ምዃኑ ተቓሊሑ። ኤርትራ ቁጽሪ ስደተኛታት ኣብ 2015 400,000 ዝበጽሕ፣ ኤርትራ ሓንቲ ካብተን ስደተኛታት ዘለወን ቀዳሞት 10 ሃገራት ናይ ዓለምና ኮይና ኣላ። ብዘይካዚ ብዙሓት ካብቶም ዝሓለፉ ሽዱሽተ ወርሒ ኣብ ባሕሪ ሜዲተራንያን ዝጠሓሉ 2800 ስደተኛታት ኤርትራውያን ኮይኖም ከም ዘለዉ ኸኣ ዓቢ ስግኣት ኣሎ። 2015 ኣብ ኤውሮፓ ዝኣተዉ ስደተኛታት መብዛሕትኦም ኤርትራውያን፣ ደቂ ሱርያ፣ ኣፍጋኒስታውያን፣ ዒራቃውያን ዝስርዑ ምዃኖም ትሪቢዩን ደ ጀነቭ ዝተባህለ ጋዜጣ ስዊዘርላንድ ናይ 28 ሰነ ኣብ ሕታሙ ገሊጹ። ካብቶም ብደረጃ ዓለም ኣብ 2015 ተመዝጊቦም ዘለዉ 65.3 ሚልዮን ሰባት፣ ዳርጋ 41 ሚልዮን ኣብ ውሽጢ ሃገራቶም ዝተማዛበሉ፣ 21 ሚልዮን ከኣ ኣብ ሃገሮም ወጻኢ ተሰዲዶም ዕቑባ ዝሓቱ ዘለዉ፣ ኣብዘን ዝማዕበላ ሃገራት 2015 ዕቑባ ዝሓተቱ ከኣ 3.2 ሚልዮን ጉዳይ ኮይኑ ከም ዘሎ ከኣ መዕረፊ ጌና ኣይረኸበን። ኮሚሽን ላዕለዋይ ስደተኛታት ሕቡራት መንግስታት ኣቶ ፊሊፖ ግራንዲ ጉዳይ ብዝምልከት ኣብ ሃገሩ ብዘይተወገኑ እቶም ጸገም ናብ ኩሉ ክባላዕ ክማቐል ከም ዝኽእል ከኣ ኣጠንቂቖም። ንሳቶም ድማ 19 መስከረም 2016 ክካየድ ተመዲቡ ዘሎ ዓለም ለኻዊ ጉባኤ ስደተኛታት ናይ ጸገም እዚ ርጉጽ ፍታሕ ክረክብ ዘለዎ ተስፋኦም ገሊጾም። ኣዲስ ኣበባ። ኣብ ከተማ ኣዲስ ኣበባ ብዕለት 23 2016 ቅድሚ ቀትሪ 2000 ዝኾኑ ኤርትራውያን ዘካየድዎ ሰላማዊ ሰልፊ ተዓዊቱ። ነቲ ሰላማዊ ሰልፊ ስደተኛታት፣ ኣባላት ተቃወምቲ ፖለቲካዊ ውድባት፣ ኣብ ከተማ ዝነብሩ ደለይቲ ፍትሒ እዮም ተሳቲፎሞ። ዕላማ ናይዚ ሰላማዊ ሰልፊ ኮሚቴ ስደተኛ ወከልቲ ተቃወምቲ ፖለቲካዊ ውድባትን ብሓባር ዘዳልዎ ሰልፊ ንምስታፍ ኤርትራውያን ፓፕላር ዝበሃል ከባቢ ቅርዓት ገነት ሆቴል ተበጊሶም ድሕሪኡ ኣብ ባርነት የብቅዕ፣ ፍትሒ ንግዳያት ገበን ሰብኣዊ መሰል፣ ናጽነት፣ ኮሪዕና እንተ ንነብር ሓርነት ስኢና፣ ደገፍና ንጸብጻብ መርማሪት ኮሚቴ ሰብኣዊ መሰል ኤርትራ ንገልጽ፣ ጸገምና ከብቅዕ ድምጽና ነስምዕ፣ ፍትሒ ንደሊ፣ መዓስ ሕጂ፣ ሕብረት ኣፍሪቃ ተባራበር፣ መራሕቲ ህግደፍ ገበነኛታት እዮም ወዘተ ዝብሉ ጭርሖ ብዝተፈላለዩ ቋንቋታት እናኣስምዑ ናብ ቤት ጽሕፈት ሕቡራት ሃገራት ኣፍሪቃ ኣምሪሖም። ብድሕሪ እዚ ሰልፊ ምክያዱ ኣብ ኣዲስ ኣበባ ኤምባሲታት ዝተፈላለዩ ዘለዋ ሃገራት መልእኽቲ ከቕርብ መደብ ተታሒዙ ከም ዝነበረ ካብቶም ኣሰናዳእቲ ይፍለጡ። ሱዳን። ስዑድያ ኣብ ምስ ኤርትራ ዘዳውብ ሰፊሕ መሬት ሰቲት ናይ 99 ዓመት ክትውንኖ ምስጢራዊ ስምምዕ ከቲማ። ሬድዮ ኤሬና ከም ዝሓበረቶ፣ ሳውዲ ዓረብ ኣብ ምብራቕ ሱዳን ዝርከብ ናይ ሕርሻ ፕሮጀክት ክተተግብር ምዃና ተገሊጹ። ነዚ ንኤርትራ ዘዳውብ ከባቢታት ኣጥባራን ሰቲትን ክትግበር ምዃኑ ዝገልጽ ዘሎ ናይ ሕርሻ ፕሮጀክትታት ን99 ዓመት ክጸንሕ ምዃኑ ከኣ ተገሊጹ። ኣብቲ ከባቢታት ኣብ ስዑዲ ዓረብ ዝካየድ ፕሮጀክት ብምስጢር ምትሓዝ መንግስቲ ስዑድያ ዓረብን ስምምዕ ከኣ ከቲሞም ኣለዉ። እቲ ኣብ ምህናጽ ዝርከብ ብፊናንሳዊ ትካላት ዝተሸመጠ፣ ዝተመወለ 150 ሚልዮን፣ ይቕሬታ፣ ኣብቲ ወሽመጥ ዝተመወለ 150 ሚልዮን ሜጋሃይት ሓይሊ ጽንዓት ዝምንጩ ኤሌክትሪክ ንትግባረ እቲ ፕሮጀክት ሓጋዚ ምዃኑ ከኣ ይግለጽ። እዚ ከምዚ ኢሉ እንከሎ፣ እቶም ኣብቲ ቦታ ዝቕመጡ ሱዳናውያን ከኣኒ ብነድሪ ብዘይ ኣፍልጦ ናቶም እዚ ዝግበር ዘሎ ከም ዝተቃወሙ ከኣ ይፍለጥ። ብዘይካ እዚ እውን ስዑዳውያን ኣውፈርቲ ናይ ሕርሻን ካልእ ንጥፈታትን ኣብ ርእሰ ማሎም ከስሱ ርሒብ ኣፍ ደገ ተኸፊቱሎም ኣሎ። ኣብ ዝሓለፈ ዓመት 11 ቢልዮን ዝወደአ ወፍሪ ስዑዳውያን ኣብ ሱዳን ኣብዚ ዓመት እዚ ናብ 15 ቢልዮን ክብ ክብል ከም ምዃኑ ትጽቢት ከም ዘሎ ከኣ ጸብጻብ ሱዳን ትሪቢዩን ገሊጹ። እዚ ከምዚ ኢሉ እንከሎ፣ መንግስቲ ሱዳን ኣብ ፕሮጀክት ጸዓት 200 ሚልዮን ዶላር ካብ ኩዌት ክልቃሕ ከኣ እታ ሃገር ከም ዝደገፈቶ ካብታ ሃገር ዝተመሓላለፈ ይገልጽ። መወዳእታ ዜናና፣ ኢትዮጵያ ዝቕጽል 2 ዓመት ዘይቀዋሚት ኣባል ባይቶ ጸጥታ ሕቡራት መንግስታት ዓለም ኮይና ተመሪጻ። ብዕለት 30 ኒውዮርክ ዝተኻየደ ህዝባዊ ሕቡራት ሃገራት ብ28 ሰነ ኣብ ዝተኻየደ ናይ ምርጫ መስርሕ ኢትዮጵያ ዘይቀዋሚት ኣባል ጸጥታ ንምዃን ካብተን 193 ሃገራት 185 ድምፂ ረኺባ ተዓዊታ። እታ ሃገር ኣብ ታሪኽ ንሳልሳይ እዋና እያ ዘይቀዋሚት ኣባል ባይቶ ጸጥታ ሕቡራት ሃገራት ትኸውን ዘላ። ኢትዮጵያ ኣብ ምዕቃብ ሰላም፣ ምምካት ግብረ ሸበራን ካልእ ኣህጉራዊ ጉዳያትን እትገብሮ ተሳታፍነት ዘይቀዋሚት ኣባል ባይቶ ጸጥታ ንክትከውን ኣብ ኣህጉራዊ ማሕበረሰብ ደገፍ ከም ዝረኸበት ከኣ ዲፕሎማሲታት የረድኡ። ካዛክስታን፣ ቦሊቪያን ሽወደንን እውን ክሳብ 2018 ኣብ ዘሎ ግዜ ምስ ኢትዮጵያ ብሓባር ዘይቀወምቲ ኣባላት ባይቶ ጸጥታ ብምዃን ከም ተመርጻ ይፍለጥ። ኣቐዲመን ዘይቀወምቲ ኣባላት ባይቶ ጸጥታ ናይቲ ውድብ ዝነበራ ቬነስዌላን ስፓንያን ማሌዥያን ኣንጎላን ከኣ ተኣልየን ኣለዋ። ኣሜሪካ፣ ብሪጣንያ፣ ፈረንሳ፣ ሩስያ፣ ቻይና ቀወምቲ ኣባላት ባይቶ ሕቡራት ሃገራት ክኾና እንከለዋ፣ ካብተን ካልኦት ሃገራት እቲ ውድብ ክሳብ በትኡ 15 ዘይቀወምቲ ኣባላት እናመረጸን እናተመራረጸን ይጽምረን። ኤርትራ እትርከበን 68 ሃገራት ክሳብ እዚ እዋን እዚ ዘይቀወምቲ ኣባላት ባይቶ ጸጥታ ምዃን ዕድል ኣይረኸባን ይብል። ስለዚ ክቡራን ተኸታተልቲ መደብና፣ ንውሕ ዝበለ ጸብጻብ ናይ እዚ ክልተ ታሽሙ ኣብዚ ዛዚምና ኣለና። ካብዚ ቀጺልና ንታሪኻዊ ጂኔቭ፣ ኩሉ ግዜ እቲ ዕዉት ህዝባዊ ማዕበል ዝተኻየደ ናይ ብሓቂ ዘሕብንን ዘኹርዕን፣ እስኪ ንኸይድ ዝበሉ ካብ ጎረቤት ሃገር ኢትዮጵያ በዓል ፍኣድን በዓል ምሕረተኣብን እስኪ ሓጻር ከነስምዓኩም፣ ድሕሪኡ ክንኣቱ ኢና። ፍትሒ ኩሉ እያ። ፍትሒ ትንፋስ እያ። ፍትሒ ዘይብሉ ህዝቢ ኣብ ስደትን ሞትን ኣብ ግፍዕን ስቅየትን እንተደይ ኮይኑ፣ ሰላም ረኺቡ ቅሱን ህይወት ክሕልፍ ማለት ዘበት እዩ። ክብረትን ዕቤትን ፍትሒ ሒዝካ እዩ እሞ፣ ንምምላስ ክብርታት ኤርትራዊ ዜጋ ኩሉ ወዲ ዜጋ ደው ይበል። ነቲ ንኸይዛረብ ኣፉ ተዓቢሱ ዘሎ ወገንካ ስቓዩ ከብቅዕ እንተኾይኑ፣ ድምጽኻ በሪሕካ ሎሚ ልሳን ኩነሉ። ምኽንያቱ ኣብ ሎሚ ዝስራሕ ታሪኽ እዩ ንጽባሕ። ንኺድ ንዑናይ ናብ ቅርዓት ጀኔቫ፣ ናብ ቅርዓት ጀኔቫ፣ በዓል ቤት ገበር ናይ ኢዱ ክረኽባ። ንኺድ ንኺድ ጀኔቫ፣ ንኺድ ንኺድ። ወዲብና ብሓደ ብቓልን ተግባርን፣ ብቓልን ተግባርን ዝያዳ ትማል ሎሚ ንኹን መድሕን። ቪቫ ቪቫ ጀኔቫ፣ ቪቫ ቪቫ፣ ቪቫ ቪቫ ጀኔቫ። ንኺድ ጀኔቫ፣ ቪቫ ደላይ ፍትሒ፣ ቪቫ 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 ደላይ ፍትሒ፣ ቪቫ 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 ደላይ ፍትሒ ቪቫ፣ የራኽበና ጀኔቫ። ኪኖ በዒንትና ንጠምት ብልቢ፣ ሕቶ ውጹዕ ህዝበይ ክረክብ መዕለቢ። እንሆ ደወል ሓቂ ይድወል ኣሎ፣ ቅርዓት ናይ ጀኔቫ ከድና ንዕሰሎ። ንኺድ ንኺድ ጀኔቫ፣ ንኺድ ንኺድ፣ ንኺድ ንኺድ ጀኔቫ፣ ንኺድ ንኺድ። እምቢ ንበል ንባርነት፣ እምቢ እምቢ፣ እምቢ ንበል ንጊላነት፣ እምቢ እምቢ፣ እምቢ ንበል ሕሰም ከርተት፣ እምቢ እምቢ ንበል ሎሚ ንኽተት፣ እምቢ እምቢ። ንኺድ ንኺድ ጀኔቫ፣ ንኺድ ንኺድ፣ ንኺድ ንኺድ ጀኔቫ፣ ንኺድ ንኺድ። ክቡራን ተኸታተልቲ መደብና እምበኣረይ፣ ንኺድ ንጀነቫ ከይዶም እዮም በጺሖም። እስኪ እዚኣ ከዓኒ ሓንቲ ደርፊ ምስኣ ትኸደልና። ንኹሉ፣ ንኹሉ፣ ንኹሉ እንቋዕ ኣርከብኩሉ። ንኹሉ፣ ንኹሉ፣ ንኹሉ እንቋዕ ኣርከብኩሉ። ክገርመኩም ደይተባየ ገይረ፣ ዓብየ መስለኒ ሸንጊለ፣ ወይ ጎሪሐ ኣለኹ ልቢ ገይረ፣ ፍሽኽ ክብል ዋላ ተበዲለ፣ ንኹሉ እንቋዕ ኣርከብኩሉ። ክቡራን ተኸታተልቲ መደብና፣ እምበኣር ኣርኪቦምሉ፣ ተዓዊቶም ከኣ መጺኦም። ኣብ ቅድሜና ሓደ ተሳታፋይ ናይዚ ታሪኻዊ ህዝባዊ ማዕበል ናይ ጅኔቫ፣ ብጻይና ሓውኹም ባይረ ገብረወልድ ኣሎ። ባይረ፣ ኣርኪብኩምሉ፣ ሓቅና ዘለና? እስኪ ብዛዕባ እቲ ዝነበረ ውዕውዕ ሓጺር ናይ 2 ደቂቕ ዕድል ክበካ፣ ከመይ ነይሩ እቲ ውዕሎ? ንኹሉ እንቋዕ ኣርከብናሉ። ልዕሊ ኩሉ እቲ ብቁንጣሮ እዮም ዝቑጸሩ፣ ኣረገውቲ እዮም ወዘተረፈ እንዳተባሃለ ዝዝረብ ዝነበረ ኣብቂዑ። ሎሚ ህዝቢ ኤርትራ ብምሉኡ መቑጸሪ ዘይብሉ እልፊ ኣልፈት ብሓንሳብ ዓብን ንእሽተን ምውዓሉ ናይ ብሓቂ ሓደ ካብቲ ዘደነቐን ዘዐወተን እዩ። ልክዕ ጀነቫ ኣድካሚ እዩ። ነዊሕ እዩ። ካብዚ ካብ ሙሉእ ታሽሙ ክትመጾ ቀሊል ኣይነበረን። ግን ካብ ሙሉእ ዓለም፣ ካብ ኣውስትራልያ፣ ካናዳ፣ ኣሜሪካ፣ ኣፍሪቃ ተሳተፍዎ ህዝቢ እቲ ንሱ ዝወዓሎ ውዕሎ ዘሐጉስ ስለ ዝኾነ ድኻም ሰብ ከይተሰምዖን ተሓጉሹ ዝመጸሉ እዩ እሞ ብዛዕባኡ ምናልባት ተፈላለየ ነዊሕ ክትዛረብ ትኽእል ኢኻ። በዚ እንተብቃዕና ይሓይሽ። ኣብቲ ዌባት ከኣ ተዘርጊሑ ኣሎ። ናይ ብሓቂ። እወ፣ ልክዕ እዩ። ከምዚ ትብሎ ዘለኻ ኣብ ኩሉ ተዘርጊሑ ኣሎ። ካልኣይቲ እታ ክጸቕጠላ ዝደለኹ፣ እቶም ነዚ ሽግር እዚ ሪኦሞ ተዋሪዶም መጺኦም፣ ተዋሪድና ሕማቕ ኣሎ ዓድና ክብሉ ከለዉ፣ እቶም ዓመታት ን20 30 ዓመት ኣብ ወጻኢ ተቐሚጦም፣ 40 ዓመት ተቐሚጦም ተቐሚጠን፣ ዓድና ጽቡቕ ኣሎ ክብሉ እሞ፣ እቲ ኣብ እንግድዖም ዝወረደ ደይ ቁስልኻ፣ ደይ እግርኻሲ እሾኽ ተይትረግጸሉ ዝበሃል ምሳሌ ርኢናዮ። እቲ መንእሰያት ግልብጥ ኢሉ፣ ንሕና ኢና በጺሕና፣ ንሕና ኢና ተዋሪድና፣ ንሕና ኢና ተሸጊርና፣ ኣብ እንግድዓና ረኣይዎ ኢሉ ኸዓ ንዓለም ደመስከረ ምስክርነት ከኣ ኣመሓላሊፉ። ኦኬ፣ ግርም። ናይ ብሓቂ ኣገዳሲ እዩ። ከምቲ ዝበልካዮ ብዙሕ እንዲና እቲ ኣብኡ ዝተሳተፈ ብኹሉ በብናቱ ዘርጊሕዎ ኣሎ። እዚ ሓሶት ዘይበሃለሉ ጭብጢ ብግብሪ ስለ ዝኾነ እንቋዕ መጎሰኩም፣ እንቋዕ መጎሰና ጥራሕ ኢና ክንብል ንደሊ። ብምቕጻል ክቡራን ተኸታተልቲ መደብና እምበኣረይ፣ ከምቲ ዝበልኩኹም ኣርእስቲ ሕጂ እነብሎ ንኹሉ እንታይ እዩ? እዚ ኩሉ ተወፋይነት እዮም፣ ተወፍዮም እዮም፣ ተሰዊኦም እዮም እዞም ብጾትና ልዕሊ 16,000 ህዝቢ ኣብ ጅነቭ ዝገበሩ። ሕጂ ሰልፊ ዲሞክራሲ ህዝቢ ኤርትራ ንኹሉ እቲ ዝካየድ ዘሎ ስውኣትና ገና ኣብ ውሽጢ ልብና ዓብይ ቦታ ኣሎ፣ ሕዙእ ኣለዎም፣ ኣይንርስዕን ኢና። ተመክሮና ከምዚ ክትንክፎ ዝጸንሐ ባይረ ናይቶም መንእሰያት ኣውያት፣ ንሕና እውን ንሱ እዩ። እስኪ እዛ ርእሲ ኣንቀጽ መሃሪት ዝኾነት ንስማዕ። ስውኣትና ኩሉ ግዜ ኣብ ልብና ሕዙእ ቦታ ኣለዎም። ርእሲ ኣንቀጽ ሰልፊ ዲሞክራሲ ህዝቢ ኤርትራ። ስውኣትና ምእንቲ ራህዋ፣ ቅሳነትን ሰላምን ዝተበጀው ብምዃኖም ኩሉ ግዜ ክንዝክሮም ናይ ግድን እዩ። እቲ ኣፍና መሊእና ንዛረቦ፣ እቲ ዓው ኢልና እንምድሮ፣ እቲ ደረትና ነፊሕና ኣነ ኤርትራዊ እየ እንብሎ ኩሉ ብናይዞም ዘይሓልፍ ሰሪሖም ዝሓለፉ ሕድሪ ዝተቃወሙ እዮም። ስለዚ ኢና ድማ ወትርግ ዘይንርስዖም። ዝኽሮም ኣብ ዓመት ሓደ መዓልቲ ጥራሕ ወሲንካ ዝድረዝ ኣይኮነን። ኣብዚ እዋንዝን ኣብዚ ቦታዝን ጥራሕ ኢና ክንዝክሮም እንብል እውን ዋጋ መስዋእቶምን ቅድሜና ስለ ዝጸንሓና ኩሉ ግዜ ክንዝክሮም ንግደድ። ስውኣት ምዝካር ኣስማቶም ዝተሰውኡሉ ግዜ ዓውዲ ውግእን ብምድግጋም ንቤተሰቦም ቁንጣሮ ብምትኳብን ጥራሕ ዘይኮነስ ዝግለጽ፣ ንርዝነትን ትብዓትን ጅግንነቶም እናሻዕ ብምድናቕ ጥራሕ እውን ኣይኮነን። ክምሰል ደጋጊሙ ዝጽውዖ ብግብሪ ግና ሕድሮም ዝጠልም ከም ጉጅለ ህግደፍ ዝኣመሰለ ኣካል ንስውኣት ኣኽብር እየ እንተበለ ኣበሃህልኡ ዘይቅቡልን ካብ ክሳድ ንላዕሊ እዩ። ብኣንጻሩ እቲ ንስውኣት ዝዝክር ሓቀኛ ቅድሚ ኩሉ ቃሎም ዘኽብር እዩ። ምኽንያቱ ንሳቶም ዝገደፍዎ ሓደራ ብዛዕባ ጀግንነትና ደጋጊምኩም መስክሩ ዝብል ኣይኮነን። ነቲ ምእንትኡ ዝተሰውኡሉ ህዝባዊ ዕላማ ኣተግብሩ። ህዝብና ድማ ብዋጋ ደምና ኣብ ቀጻሊ ራህዋን ሰላምን ከም ዝነብር ግበሩ። ነቲ ኣብ ዓውዲ ውግእ ዝጀመርናዮ መስዋእትን ኣብ ዓውዲ ልምዓትን ፍትሕን ቀጽልዎ ዝብል እዩ። ብመንጽርዚ ክቡር ቃሎም መሰል ህዝቢ ዝገፍፍ፣ ይቕሬታ፣ ፍትሒ ዝነፍግ፣ ኣብ ህውከትን ዕግርግርን ዝነብር ኣካል ብዝኾነ መለክዒ ንደገ እምበር ንውሽጢ ዘየብርህ ሽምዓ ንጥዋፍን ብምብራህን ላዕሊ ላዕሊ ንሳተፍን ግጥምታት ብምግጣምን ተደጋጋሚ ዋጋ የብሉን። ቃል ስውኣት ክጠሓስ እንከሎ ሳዕቤኑ ክሳብ ክንደይ ሓደገኛ ምዃኑ ካብ ህልው ኩነታት ኤርትራ ወጻኢ ኣብነት ምጥቃስ ዘድሊ ኣይመስለንን። ኩሎም ስለ ዝተጣሕሰ ኤርትራውያን ኣብ ኩሉ ዓይነት ሕሰምን መከራን ዘይተፈለዮ ሃለዋት ይነብር ኣሎ። እታ ደቃ ስማ ክገንን ክትምዕብልን ዝተሰውኡላ ኤርትራ ድማ ኣብ ቅድሚ ሕብረተሰብ ዓለም ኣብ ኩሉ ናይ ሕማቕ ኣብነት ዝርዝር ቅድሚት ኣብ ትስርዓ ኣዝየን ውሑዳት ሃገራት ሓንቲ ኮይና ኣላ። እቲ ብተግባር ድሕሪ ስውኣት ዝተጠልመ ጉጅለ ክመስል ንብዓት ሃርገጽ ዝነብዕ፣ ድሕሪ ሕጂ ናብ ልቡ ተመሊሱ ሕድሪ ስውኣት ከኽብር እዩ ዝብል ዕድል ሓሊፍዎ ኣብ ዓሚቕ ናይ ክሕደቶም ቃላይ ጥሒሉ እዩ። ስውኣትና እውን መልእኽቲ ጥልመቱ ተረዲኦም ዝተጠልመ ሕድሮም ክትግበር ድሮ ናብቶም ኣብ ኤርትራ ፍትሒ፣ ራህዋን ዲሞክራስን ንምውሓስ ንቃለስ ዘለና ህሉዋት የማዕድዉ ኣለዉ። ንሕና ኸ ክሳብ ክንደይ ንምሕጽንቶም ንበቕዖን ድልዋት ኣለና ኣብ ቅድሚኦም ዘሎ ፈተና እውን እዩ። ሕድሪ ስውኣትና ናይ ምኽባሩ ዕድል ሙሉእ ብሙሉእ ካብ ኢድና ኣይወፀን። ኣብዚ መዳይ ከነድምዕ ዝግባእ ዝነበረ ግና ኣይተጠቐምናሉን። ንዝሓለፈ ግዜ ከም ዝነበረ ግና ክንመሃረሉ እምበር ክንርስዖ ኣይግባኣናን እዩ። ንሕና ነቲ ሕድሮም በቒዕናዮ ዶ እንብል ካብቲ ሕድሮም ዝጠለመ ጉጅለ ዝተፈለና ምዃንና ብተግባር ምስ እነመስክር እምበር ተመሳሳሊ ጭርሖታት ብምቅላሕ ጥራሕ ኣይኮነን። በቲ ምእንትኡ ዝተሰውእሉ ዕድል ተጠቒምና ናጽነት ሓሳብካን ናይ ምግላጽን ምውዳብን መሰል ምጥቃም ብዙሓት ውድባት ምዃንና ቃሎም ምጥላም ኣይምኾነን። ነዚ ዓቂብና ንዓበይቲ ህዝባውን ሃገራውን ጉዳያት ቀዳምነት ሂብና ክንጓዓዝ ተዘይክኢልና ግና ካብ ተሓታትነት ኣይነምልጥን ኢና። ሕድሪ ስውኣት ሕበሩ እምበር ተፈላለዩ ስለ ዘይብል ዝተፈላለየ ዘይኤርትራዊ ወገናት እዩ እቲ ኣብዚ ዘበንዚ ክፍጸም ኢልካ ዘይትጽበዮ ገበን ብግሁድ ኣብ ልዕሊ ህዝብና ክፍጸም ተዓዚቦም ካብዚ ከናግፎን ክሕግዙና ኣብ ጎነና ክስለፉ ቅሩባት ኣብ ዝኾኑሉ ቅድሚት እንተዘይተሰሪዕና ካልእ ቃል ስውኣት ናይ ምኽሓድ መግለጺ ክኸውን እዩ። ካብ ከምዚ ዓይነት ክሕደት ንምድሓን ንጠንቀቕ። ምኽንያቱ ደለይቲ ፍትሕን ለውጥን ህዝብና ኣብ ገሃነብ እዩ ዘሎ እሞ ይርሃዎ ደኣ ክንብል ኣለና እምበር ደገፍቲ ህግደፍ ድማ ነቲ ዘይጽቡቕ ከም ጽቡቕ ወሲዶም ኣብቲ ዘለናዮ ጸልማት ንንበር ክብሉ ስለ ዝኾኑ እዚ ወርሓት እዚ ዓመት ዓመት ስም ስውኣት ብብዝሒ ዝጽውዓሉ እዩ። ኩሉ ግዜ ኸኣ ብፍሉይነት ዝተሰነየ እዩ። ንኣብነት፣ ለብዘበን ገለገለ ወገናት ኣብ ክብሪ ስውኣትና ካብ ምጥርጣር ሓሊፎም ምእንቲ ሃገር ከም ዘይተሰውኡን ዕላምኦም ምልኪ ንምንጋስ ነይሩ ዘስምዑ ድምፅታት ክስምዑ ዘለዎ እዋን ስለ ዝኾነ፣ በዛ ኣጋጣሚ ኸኣ ኤርትራውያን ስውኣት ዝነበርዎ ውድብ፣ ዝነበሮም ደረጃ ውዳበ፣ ዝተሰውእሉ ግዜን ቦታን ብዘየገድስ፣ ኩሎም ሕድሮም ዘይጥለም ሰማእታትና ምዃኖም ፈጺሙ ክዝንጋዕ ኣይግባእን። ዘላለማዊ ዝኽርን ክብርን ንሰማእታትና። 20 ሰነ 2016። ናይ ፍትሒ እስራኤል ዘለኻ፣ ሰላም ደላይ ፍትሒ ኤውሮጳ ዘለኻ፣ ሰላም ደላይ ፍትሒ ኣብ ዩኤስ ዘለኻ፣ ንቋጸር እሞ ንመስርት ባይቶ፣ ህዝብና ነድሕን ዓድና ንእቶ። ክቡራት የሕዋተይ፣ ኣለና ኢሂን ምሂን ንበሃሎ፣ ሃገራዊ ቆጸራ የድልየና ኣሎ፣ ሃገራዊ ቆጸራ የድልየና ኣሎ። ክንሕጽሮ ምእንቲ ህዝባዊ ሕቶ፣ ልብታትና ከፊትና ሱባኤ ንእቶ፣ ሰማእታትና ሓዊስና ሱባኤ ንእቶ። ካልእ ማልእ ይጽናሓልና እዋኑ ኣይኮነን የሕዋተይ፣ ጸላኢና እናሰሓቐ ውጹዕ ህዝቢ እናሃለቐ፣ ክንካታዕ ውድበይ ውድብካ ኣየምሕረልናን ጽናሕ ፖለቲካ። ቅድም ሃገርና ነድሕን፣ ቅድም ህዝብና ነድሕን፣ ቅድም ሃገርና ነድሕን፣ ቅድም ህዝብና ነድሕን፣ ክርዳድ ካብ ስርናይ። ክቡራን ተኸታተልቲ መደብና፣ እምበኣረይ ኪሮስ እቲ ምቁር ደርፉ መዓዲ መሃሪ ዝኾነ ከነቋርጾ ኢና። ግዜ ጸቢብ ስለ ዘለና ሕጂ ኣብ ናይ ዓረብ መደብና ክንኣቱ ኢና። ስለዚ ክሳብ ዝመጽእ ቀዳም እንራኸብ ብሓድሽ መደብ ሰናይ ቅነ ንብል። ናይ ሎም መደብ ኣቕረብትን ኣዳለውትን ፀሃይ ቀለታን ባይረ ገብረ ወልድን፣ ናይ ቋንቋ ዓረብ ከዓ እስማዒል ማሕሙድ እስማዒል እዩ። ሰላም ደላይ ፍትሒ ኣፍሪቃ ዘለኻ፣ ሰላም ደላይ ፍትሒ ካናዳ ዘለኻ፣ ሰላም ኣውስትራልያ ኣብ ኤስያ ዘለኻ፣ ንቋጽር እሞ ንመስርት ባይቶ፣ ህዝብና ነድሕን ዓድና ንእቶ። سيداتي سادتي مستمعينا الكرام، السلام عليكم ورحمة الله تعالى وبركاته. أنتم مع إذاعة صوت الحرية. إذاعة صوت الحرية تبث برامجها من السويد على الFM 88، كما يمكنكم التواصل معنا عبر الجيميل وعبر تلفوناتنا وأيضا عبر الفيسبوك واليوتيوب. اليوم 2 من يوليو 2016، ونبدأ برامجنا من الساعة 1 ظهرا إلى 2، ونعتذر الأسبوع الماضي في عطل الفني. أما الآن سأنتقل بكم إلى استوديو الأخبار. لجان تنسيق المظاهرة المؤيدة لتقرير لجنة تقصي الحقائق ترحب بالقرار القاضي بإحالة ملف إريتريا إلى كافة الأجهزة المختصة بالأمم المتحدة. أجاز مجلس حقوق الإنسان نهار اليوم 1 من يوليو قرارا يقضي بإحالة إريتريا إلى أجهزة الأمم المتحدة المختصة بعد مناقشة التقرير الذي قدمته مفوضية تقصي الحقائق بشأن أوضاع حقوق الإنسان في إريتريا، وهو التقرير الذي خلص إلى ارتكاب جرائم ترقي لمستوى الجرائم ضد الإنسانية خلال 25 عاما، والتي تم ارتكابها في المعتقلات والمعسكرات الجيش ومواقع أخرى داخل إريتريا. التقرير تضمن وصفا لعدد من الجرائم الفظيعة مثل الاستعباد، الاعتقال، الإخفاء القسري، الاغتصاب، القتل، التعذيب، إضافة إلى جرائم أخرى. ولكن النظام كالعادة تمسك بحالة الإنكار الكامل لكافة هذه الجرائم، وطالب المجلس برفض التقرير باعتبار أنه لا أساس له من الصحة، وأنه ينطلق من دوافع سياسية. يذكر أنه بالتزامن مع التقرير، فإن عشرات الآلاف من الإريتريين كانوا قد نظموا مظاهرات في كل من جنيف، تل أبيب، وأديس أبابا، مطالبين بوضع حد لثقافة الإفلات من العقاب التي شجعت السلطات الإريترية على ارتكاب مثل هذه الجرائم الفظيعة. وقد شدد المتظاهرون على ضرورة محاكمة قيادات النظام ورئيسه على وجه الخصوص أمام محكمة الجنايات الدولية. وقد شارك في المظاهرات عدد من الذين كان قد زج بهم في برنامج الخدمة الوطنية الذي لا نهاية له، إضافة إلى عدد من المعتقلين السابقين وأسر عدد من المعتقلين السياسيين وصحفيين ورجال دين. القرار القاضي بإحالة الملف إلى أجهزة المختصة بالأمم المتحدة لاتخاذ الإجراءات المناسبة، إضافة إلى تمديد صلاحية المقرر خاص بحقوق الإنسان في إريتريا لعام آخر، كان قد تم تقديمه بواسطة كل من الصومال وجيبوتي، ويعتبر انتصارا كبيرا لجهود كافة النشطاء ودعاة التغيير الذين عملوا من غير كلل أو ملل حتى يصل التقرير هذا المرحلة. وهو انتصار أيضا للآلاف الذين سافروا من مناطقهم للمشاركة في مظاهرة جنيف لوضع حد لحالات الإفلات من العقاب. من جانبه، فإن النظام ممثل بوفده برئاسة يماني جبرآب مستشار الرئيس أصيب بخيبة أمل كبيرة رغم الجهود المضنية التي بذلها من أجل رفض التقرير، حيث قدمت إريتريا مشروع قرار مضاد بصدور القرار بأغلبية كبيرة تكون كافة محاولات النظام قد منيت بالفشل. القرار أيضا إضافة إلى ترحيب بالتقرير الذي قدمته مفوضية تقصي الحقائق، فإنه تضمن عدة نداءات خاصة إلى الاتحاد الأفريقي لإقامة آليات للمحاسبة، إضافة إلى إحالة تقرير المرافعات الشفاهية التي تقدمت بها المفوضية والمقرر إلى أجهزة المختصة بالأمم المتحدة للنظر في اتخاذ الإجراءات المناسبة حيالها بما فيها محاسبة المتورطين في انتهاك حقوق الإنسان الإريتري وارتكاب الجرائم ضد الإنسانية في ظل وجود القرائن الكافية لتقديم عدد من المسؤولين إلى أعلى مستويات الدولة والحزب الحاكم والقيادات العسكرية من الذين أشار إليهم التقرير كمرتكبي جرائم أو مساعدين في ارتكاب الجرائم إلى العدالة. ما في خبر آخر، الإعلامي في فضائية النظام أحمد محمد عمر يطالب اللجوء السياسي. طلب الإعلامي أحمد محمد عمر اللجوء السياسي بعد تغطيته لمسيرة نظمها مؤيدي نظام أفورقي خارج مقر الأمم المتحدة في جنيف بتاريخ 21 يونيو 2016، احتجاجا على تقرير من الأمم المتحدة أكد وقوع جرائم ضد الإنسانية في إريتريا. ويعتبر هروب أحمد محمد عمر خارج البلاد الأبرز من التلفزيون الرسمي بعد انشقاق وزير الإعلام السابق علي عبدو عن نظام أفورقي. البرلمان الهولندي يخصص جلسة للاستماع لقضايا إريتريا، لقضايا. عقدت مساء اليوم الجلسة في البرلمان الهولندي تناولت الشأن الإريتري بحضور عدد كبير من الإريتريين من طالبي العدالة والتغيير. تحدث خلال الجلسة سبعة نواب ينتمون لسبع أحزاب مختلفة، إلا أنه جمع بينهم الموقف الحاسم من قضايا انتهاكات حقوق الإنسان في إريتريا. شارك في الإجابة على أسئلة ومقترحات النواب وزير الخارجية والشؤون الاجتماعية ونائب وزير العدل. تناولت المناقشات ومشروعات القرارات عدد من القضايا، أهمها موقف هولندا من تقرير لجنة تقصي الحقائق حول حقوق الإنسان في إريتريا، تمويل الاتحاد الأوروبي لنظام أفورقي بمبلغ قدره 200 مليون يورو، ضريبة 2% التي يجبر نظام أفورقي الإريتريين في الخارج على سدادها، الذراع الطويل للنظام الإريتري في هولندا المتمثلة في شباب الهجدف والسفارة الإريترية والفرق الفنية الزائرة والمترجمين الجرائم ضد الإنسانية في إريتريا، وأن إريتريا تعتبر كوريا الشمالية الإفريقية. مشروعات القرارات للتحقيق بشأن دور السفارة الإريترية في هولندا والجاليات والمنظمات التابعة للنظام، مساندة تقرير لجنة تقصي الحقائق حول أوضاع حقوق الإنسان في إريتريا وتحويله إلى الجمعية العامة للأمم المتحدة ومجلس الأمن، بذل المزيد من الجهود الدبلوماسية لترسيم الحدود بين إريتريا وإثيوبيا، بذل المزيد من الجهود الدبلوماسية لإعادة تقييم لدعم المقدم من الاتحاد الأوروبي لإريتريا، إيقاف الدعم من المنظمات التابعة للنظام في هولندا، سحب صفة اللجوء من الإريتريين الذين يزورون بلادهم في العطلات، التحقيق في المؤسسات المالية للهجدف والسفارة في هولندا، بذل الجهود في اندماج اللاجئين في هولندا، التحقيق حول مدى قانونية ضريبة 2%. بدأت الجلسة في تمام الساعة 18 وانتهت في تمام الحادي عشر إلا ثلثا. استلم أربع من نواب البرلمان العريضة التي وقعها أكثر من 12,000 شخص، وتناولت أوضاع حقوق الإنسان في إريتريا وأوضاع الإريتريين في هولندا. قبل بدء الجلسة وخاطب الحضور واعدين بعرض الشأن الإريتري، وأعربوا عن صدمتهم في الأوضاع في إريتريا، بالإضافة إلى الذراع الطويلة للنظام في هولندا. شهدت الجلسة مناقشة محتدمة بين النواب والوزراء حول كيفية تعامل الاتحاد الأوروبي مع نظام متهم بارتكاب الجرائم ضد الإنسانية. وزير الخارجية تحدث كثيرا عن أن سياسة عول النظام غير مجدية ويجب أن نتعاطى معه، والنواب أبدوا استغرابهم من كيفية التعاطي مع نظام متهم بارتكاب جرائم ضد الإنسانية، وكانت أكثر النواب تداخلا وأسئلة حول هذه النقطة ممثلة الحزب الاشتراكي. من المقرر أن يتم التصويت على مشروعات القرار يوم الثلاثاء القادم. إريتريا قد تتجنب إدانة من مجلس الأمن الدولي بسبب سجل حقوق الإنسان. قد تتجنب إريتريا إدانة من مجلس الأمن الدولي لسجلها في حقوق الإنسان بعد أن أقر مجلس حقوق الإنسان التابع للأمم المتحدة قرارا مخففا ضدها يوم الجمعة. وكانت لجنة التحقيق شكلها مجلس حقوق الإنسان قد قالت الشهر الماضي إن قادة إريتريا يجب أن يحاكموا بارتكاب جرائم ضد الإنسانية تشمل التعذيب والاغتصاب والقتل واستعباد مئات الآلاف من الناس. وأوصى المحققون الذين نشروا تقرير من 484 صفحة قبل عام يفصل تلك الجرائم واستخدام الدولة لشبكة أمنية واسعة النطاق بأن تحال الأوضاع في إريتريا للمحكمة الجنائية الدولية. لكن القرار الذي مرره مجلس حقوق الإنسان يوم الجمعة لم يطلب من الجمعية العامة للأمم المتحدة في نيويورك سوى أن تقدم عمل المحققين للهيئات المختصة من الأمم المتحدة للبحث واتخاذ إجراءات عاجلة. وكانت مسودة سابقة قد طالبت الجمعية العامة بإشراك مجلس الأمن لمحاسبة مرتكبي تلك الجرائم من خلال الآليات القضائية الجنائية الملائمة دوليا وإقليميا أو أحدهما. أسرى الحرب الإريتريين في جيبوتي يطالبون المجتمع الدولي بالتدخل لحل معاناتهم. في اتصال أجروا معه إذاعة إرينا، طالب أسرى الحرب الإريتريين في جيبوتي والبالغ عددهم 19 جنديا المجتمع الدولي والمنظمات الإنسانية التدخل العاجل لوضع حد لمعاناتهم والتي استمرت 8 سنوات بعد وقوعهم في الأسر في الاشتباكات الحدودية بين إريتريا وجيبوتي في صيف 2008. وطالب الأسرى المنظمات الإنسانية والدولية بالتدخل من أجل نقلهم إلى بلد ثالث، خاصة وإن إريتريا لا تعترف بوجود أسرى حرب لديها في جيبوتي، وتنكر من ناحية أخرى وجود أسرى حرب جيبوتيين بحوزتها. وكان اثنان من هؤلاء الأسرى قد حاولا الانتحار في وقت سابق، بينما يعاني اثنان آخران من أمراض نفسية. وكان اثنان من الأسرى قد لقيا حتفهما في السجن نتيجة جراح التي أصيب بها أثناء المعارك. وأغلب هؤلاء من شباب الخدمة الإجبارية الذين زجت بهم إريتريا في النزاع الحدودي. ويشعر هؤلاء الشباب بالمرارة لتخلي الحكومة الإريترية وعدم سعيها لإطلاق سراحهم رغم إطلاقها سراح أربعة أسرى حرب جيبوتيين في مارس الماضي بمبادرة قطرية. وناشد هؤلاء الأسرى منظمة الصليب الأحمر الدولية بالتدخل العاجل لحل مشكلاتهم الإنسانية الملحة. መሰለይ ንኽብረተይ ሓርነተይ ክጣበቐለን እየ ሰብ ዝወግሓለይ። ንመሰለይ ንኽብረተይ ሓርነተይ ክጣበቐ ሃገር ትመስለካ ናይ በይንኻ ቅርዓት፣ ከጣዕሰካዩ ምስ ሓለፈ መዓት። ውዒሉ ሓዲሩ ክቕንጠጥ እዩ ጸልማት፣ ናይ እዝጊ እውን ኣሎ ዘይነግረካ ዕለት። ኣብ ምድሪ ምፍጣርካ እውን ኣለዎ እኮ ገደብ፣ ኣብ ምድሪ ምፍጣርካ እውን ኣለዎ እኮ ገደብ። ሕጊ እንድያ ትወልዳን ፍትሒ፣ ኣታ ትብል ደላይ ፍትሒ፣ ምክብባር እንድያ ትወልዳን ፍቕሪ፣ ኣታ ትብል ሰላም ኣሎ ህዝቢ፣ ብሕጊ ተሰራዕ ክትረኽባ ንፍርዲ፣ ንመሰልካ ሕተት ክትረኽበሉ መልሲ። ሰላም ኢልካ ኣይትኺድ ከም ሓላፍ መንገዲ፣ ዓቢ እጃም ኣሎ ናይ ሓርነት ቃልሲ፣ ዓቢ እጃም ኣሎ ናይ ሓርነት ቃልሲ። ሰኣን ፍቕሪ ሰኣን ኣላዝቦ፣ ህዝቢ ይጠፍእ ኣሎ ዓቕሊ ምጸበቦ። ሰኣን ሕጊ ሰኣን ዝሕብሕቦ፣ መንእሰይ ይጠፍእ ኣሎ ዓቕሉ ምጸበቦ። መንገዲ ሰሓተ ኩሉ እንዳጠፍአ፣ ቁስሉ ዝሓብአ ፈውሲ እንዳሰኣነ፣ መራሕቲ ስኢኑ ፋሕ ብትን እንዳበለ፣ ከምዚ ኢሉ ኸይቅጽል ዘዝተወለደ፣ ገደብ ንግበረሉ ንፍትሒ ዝነጸገ፣ ገደብ ንግበረሉ ንህዝቢ ዝበተነ። ንመሰሉ ንኽብረቱ ቃለስ ህዝቢ እዩ ፈታዊ ዓዱ። ንመሰሉ ንኽብረቱ ቃለስ ዜጋ እዩ ፈታዊ ዓዱ። وآسفين على قطع الأغنية لضيق الزمن. أما الآن ننتقل بكم إلى مقالنا هذا اليوم، حتى لا نتهم بالتقصير في حق أنفسنا. الكل يعلم أن ما نزل بالشعب الإريتري من ويلات على أيدي طغمة الهجدف عميق الجرح وثقيل العبء، لكن انتهاك حقوق الإنسان الأساسية هو الأبرز والأعمق من تلك الويلات. لذلك يأتي على رأس وسائل نضال الشعب الإريتري وقواه السياسية في سبيل إزالة ذلك الضرر الفادح طلب العون من منظمات حقوق الإنسان، بينما يسعى الهجدف بكل ما يستطيع التستر على جرائمه وإجهاض نضالات قوى الديمقراطية وحقوق الإنسان. وأخيرا أثمرت نضالات شعبنا على إجبار القوى الدولية المعنية بحقوق الإنسان إلا أن تعني بالشأن الإريتري عناية مباشرة وتضع الهجدف وجها لوجه أمام جرائمه. وقدمت تلك الجهات مناشدتها للنظام بالكف عن انتهاك حقوق شعبه المرة تلو الأخرى. لكن النظام بكل برود نفى عن نفسه مزاعم الانتهاك، وعندما اضطر الجهات المعنية إلى التثبت بنفسها من صحة تلك المعلومات ميدانيا، رفض النظام السماح لها بذلك. ولم تفت محاولات النظام المعيقة في عزم تلك الجهات، فاختطت لنفسها طريقا آخر للتحقق من جرائم وانتهاكات النظام، فكونت لذلك لجنة تحقيق خاصة، والتي بدورها خرجت بعد عامين من الجهد الدؤوب بتقريرها الذي هز ضمير العالم ولفت انتباهه إلى الحال المزري لحقوق الإنسان في إريتريا. ومن المأمول أن تنتهي اللجنة إلى إنفاذ قراراتها المدنية للنظام والمعاقبة له. لا شك هناك أكثر من وجه نظر في تقييم تقرير اللجنة، لكن ذلك كله لم يخرج عن توقعاتنا، فالنظام بالطبع لن يحيد عن دأبه في هكذا أحوال من إنكار مطلق الحقيقة وامتناع تام عن التعاون مع الجهات المعنية، وهو بالفعل قد بدأ ترديد تلك المزاعم، لكن هيهات إذا لم تعد الأوضاع المألوفة للنظام سائدة، فقد صارت طريق المقاومة والتهرب ضيقة أمامه، وضحايا انتهاكاته الكثر يقفون له بالمرصاد، فضلا عن حرصهم البالغ عن إيصال الجهود الدولية إلى نهايتها الطبيعية. نحن المعنيين مباشرة بتلك الانتهاكات من الطبيعي أن نكون أقوى تأييدا لتوصيات تقرير لجنة تحقيق، وأكثر تحمسا لإنفاذ نتائجه على أرض الواقع. لذلك فالمطلوب منا لا يقتصر على مجرد تأييد التقرير فحسب، بل متابعة التقرير حتى ينتهي من جهة إلى إرساء وضع سليم لحقوق الإنسان في بلادنا، ومن جهة أخرى إجبار القوى المتسلطة على الاستسلام والخضوع للوضع الجديد بكل ما يترتب عليه من نتائج. إن هذه المهمة وإن كانت تعني الكثيرين، فإنها في المقام الأول تعنينا نحن الإريتريين من قوى الديمقراطية والتغيير. أضف إلى ذلك يجب علينا الحذر من أن نكون القوى المعنية بالأمر، وفي ذات الوقت الأقل تحمسا في التضحية له. أي بينما يسعى في قضيتنا الآخرون نكون نحن خارج التغطية، ونتهم من ثم بالتقصير في التصدي لقضيتنا وتركها للآخرين. ومن ذلك أن يضحك علينا النظام بأجندة الدفاع عن نفسه أمام الغيوم السوداء التي تلبد سمائه بخدعة تصوير الأمر بالمؤامرة التي تستهدف الكيان السيادي الإريتري. التقرير لا يدين ولا يعاقب إلا أفعال وأشخاص تلك الحكومة الزائلة بحق الشعب المضطهد، وهو في ذات الوقت صاحب السيادة الحقيقية والمطلقة، ولا يستهدف الكيان الجغرافي والإنساني الإريتري بحال من الأحوال. إن معاقبة مجرمي الهجدف على جرائمهم ليس هو الذي يتهدد السيادة الإريترية، بل إنما يتهددها هو بقاء تلك الطقمة المجرمة على كرسي الحكم، تواصل ممارساتها القمعية مع الإفلات التام من العقوبة. في سعينا لإنقاذ محتويات التقرير، يجب أولا التعريف به عالميا واستقطاب التأييد الرسمي والمدني له. حزبنا من جهته يعتبر النشاطات السياسية السلمية مثل تظاهر جنيف الأخيرة وأمثالها جزءا لا يتجزأ من منهجه النضالي السلمي الذي يسير عليه في جميع أنشطته الشعبية والدبلوماسية. وهذه القناة ذكرى للفنان تكابو. ዝተፈላለዩ ዓበይቲ ስነ ጥበባውያን ኤርትራ ከም በዓል የማነ ገብረ ሚካኤል፣ ከም በዓል ተኽለ ኣድሓኖም፣ ከም በዓል ሎሬንሶ ዝኣመሰሉ ኮታስ ብዙሓት ስነ ጥበባውያን ደጊሞም ዝደርፍዋ ሓቀኛ ንብዓት ፍቕሪ ዘርእስታ ደርፊ ሓቢርና ናይ ክቡር ኣቶ ትካቦ ወልደማርያም ንከታተል። ከም ኮኾብ ላዕሊ ተሰቒላ መብራህቲ ተብርህ ብጮራ፣ ልበይ ደም ሰሪቡ ብፍቕራ፣ እነሀኹ ግዜ እጽበየላ እናበለ ንብዓት ፍቕሪ ዘርእስቱ ዜምኡ ገይሩ ትካቦ ሓንሳብ ከጻውተና እዩ። ኣብቲ ፍቕሪ መብራህቲ ልበይ፣ እቲ ፍቕሪ ኺቆሰልኩ ኣነ፣ እነብዕ ኣለኹ ደኒነ፣ ፍቕረይ እንዳበልኩ ዋይ ኣነ፣ ብፍቕሪ ልበይ ቆሲሉ፣ ብፍቕሪ ሞተይ ሓረረ፣ ለይትን ቀትርን እንዳበልኩ ለለይ፣ እነሆ በጺሐ ብጽላለ። ቃንዛ ፍቕሪ ክቐትለኒ ኢሉ፣ ቃንዛ ፍቕሪ ክቐትለኒ ኢሉ። መብራህቲ ተብርህ ብጩራ፣ ልበይ ደም ሰሪቡ ብፍቕራ። ፍቕረቱ ንዓይ ቀቲሉኒ፣ ዝሰፊሕ ዓለም ጸቢቡኒ፣ ናበይ ከም ዝኸድ ጠፊኡኒ፣ በሊ እስኪ ከምዛ ኸማይ ኩኒ። ፍቕሪ ናይዛ ጓል ማኪነ፣ ከይደነ ከረኽባ። هذه الأغنية كانت ذكرى للراحل تكابو الذي توفي الأسبوع الماضي، للأب يوهانس ود تكابو. بهذا نكون قد وصلنا إلى آخر فقراتنا لهذا اليوم. مستمعينا الكرام، نشكر لكم حسن المتابعة والاستماع. يمكنكم التواصل معنا عبر الإيميل.